لما عنتم بقرح عند خابتن زبالة أب كلتاشن 18 زوصا فيلمتات بأفريقاو مبقل زلهم تواساتي استسرحت بلاك بانتر تسميت فيلم يحيزلكم متي زلهم ካብ ፍጻመ መደብና ምሳና ክትጸንሑ ብኽብሪ ንዕድም ምሳኹም ዘለኹ ኣዳላዊ መደብ ኣቤል ሚካኤል ሰናይ ምክታል ክኾነልኩም እናተመነኹ ናብቲ መደብ ከብለኩም ሰላም ዝኽበርኩም ተኸታተልቲ ኤቢ ፊልም ሪቪው ከመይ ትኾኑ እቶም ነባራት እንቋዕ ሰላም ጸናሕኩም እቶም ሓደሽቲ ኸ እንቋዕ ሰላም መጻኹም እንዳበልና ናብትን ሎማዓንቲ ዘዳልናዮ ትሕዝቶ ክነሰጋግረኩም ቅድሚኡ ግን እቶም ነባራት ላይክ እቶም ሓደሽቲ ኸ ሰብስክራይብ ብምግባር ተታብዑና ብትሕትና ንሓትት Wake up. እታ ፊልም ሓደ መንእሰይ ነብኡ ታሪኽ ንኽነግሮ ክሓቶ ኸልያ ትጅምር እቲ ሰብኣይ እውን ከምዚ እንዳበለ ታሪኹ ይጅምር ቅድሚ ሚልዮናት ዓመታት ሓደ ብስዕ ሓፂን ዝነበሮ ቫይብሬኒየም ዝበሃል ኮኸብ ኣብ ከባቢ ፈለግኒል ከም ዝወደቐን ነታ ኣብኡ ዝነበረ ኣታኽልቲ እውን ከም ዝጸለቖን ይዛረብ بدحر زي أبتا واكاندا استسميت بوتا زقمتو حموش تقبيلاتات نت فايبرينيوم من وصدو كبير كلس يحلفو بدحر زي توصلوا سبات كابتم تواقعتي بمنفس تماريحهم لا تقرص لب زلو بفايبرينيوم استتصلوا تخلي رخبو امو نتمارحيون كاوي بلا كابت تخلي كل حيلي ركب امو نتناي مجمرتا بلاك بانتر كخوني بقى بدحر زي توم 4 نجات نكسنت نايزا حدش نقوس تجزأتو خونو خلو توم جباري زبهالو قبيلا جن تقاوم أمير إيو كابزن بقصال واكانداويان لتفايفرينيوم تتقيمهم قلطف معبال ناي تكنولوجيا معبلو واكانداويان لتزسكحكح نقرات ناي عالم مسرائيون نفسهم كابتون كالوت يقلولو بإندستريز معبلات هاجر كم زي كونت أمثيلهم ون تحابوه أبشحن شعات 209 قلتن نقوس تيشاكا نتعب كاليفورنيا بحبو السرح زنبر حبو إنجوبو بوضحي خيط بدحر زي تيشاكا نحاونة أوليسيس كلاو زبهال بزليم عداقة أطوار زشيد سب كاب واكاندا فايبرينيوم كسر كم زحقو زي خصو كابزم مغزال مسارحتي إنجابو زخنة زوري مسون حبو واكانداو مخانو دحر مرقاز نتناي تيشاكا ترطاري رقاق زلو بدحر زي تيشاكا نتنقو من عركو زوري كقاتلو مخانو زقبع بعزنا برا إنجابو يفاتطو كابزم بقصال تيشاكا زوري عركو نمدحان بزي مولوان نحاوي قاتلو مو ود حوون واكانداويان نتورخ يسمعوا بمبان أبطو ترحرح ويخيد بدحر زي تترئيتنا بحجيز ملسنا تيشالا نكسنتنا مقبانا بعدو واكاندا يملس بدحر زي مستانسو بيتو زنبرت كافتش أكاتات ناي نيجيريا نخد صرحة واهبوا زنبرا عيو زد حانتا عزازيت نايتن دك أنستيو تهدرات حلافيت يراخب كابزم مغزال مساديو نقستي راموندان لقلت شورين أبز حجوان نايتا هاجر بلح تكنولوجيس زخونة حافتون داقما يراخب دحر قرب جزء أبتناي نجوس مقبع زنبل كم نجوسهم كقبلوا متن لتستام حيش حيلو زألف أساس دحر مستاي نورمال سابي قبروا مو لتنك سنة زقاوم متي خجات مو لتنك سنة ون كمان طلع زدلن تحلي يعدمو بدحر زي اتعام بابكو زبهال مراحنا يتماب جوا تحت وكاندا زنبرو نجوارك أبيلا زخون هزبي تشالا لتنك سنة كم زي بقى تقاوم مو بمسمع نخجات مو يمت بدحر زي زوم كلته نبتبه لاو قلس يبلمو تشالا زي كابتي فاميلي زورو سحيلي نتمجات تخصن فيرة كابزب مقصال تشالا عدش نقص تباهيلو زودي دفء كابتن نجاوس وهاب اللي بقرط زلوا قصلون تتحيني وهاب ما يستي يتمستمس نفس مستواها هادون تشالا بعمق دقاسياتو بالحرزي تشالا برائين أبطال أبوتاتهم زكبولاز نبرو عباي قربي خير مو اسمان فسنا يبو يرخب أبوون جوبز مخانو دحر منقار يخون بر بقرمية عبي بدهتاتي سبايو خمزلون بزعمنهم سبات رايك خبب كم زلون مخري لقسلو تشالا كابابو ورقاو مخري دحر مقبالو كاب حلمي برابر إذا خمزيلو خلو لما سال ساعات أب لندن باتكلو وزبهال قلسب زمرح مافياتاتن أب أمريكا وتهدر زنبري إيريك ستيفن كيلمونجر زبل ساقا زونن وسيخكا كابيت مذكر ناي واكاندا وانت زغنت بفايبرينيوم زتا مسرحات فاسك سرقو خلو يرأيو واكانداويانون تكلاو زتبهال مافيا زقبرو تكبارن أبدا ساعتون أبدو كوريا كمسترائيان حبريتا يبطحهم إذا خمزيلو خلو يتولدو أب عقرقرنا يطوار ملوات ساعنا حركة تشالا زخونة واكابي نقودايونا فتح خبردو نتشالا خمحتسان كلين نعزة بدحر زي تشالا ادمنا بتوتنا مقتاوم نتابزو حدشت تكنولوجي ساتا معبيلا زنبرات شوري حفتون نتزم هازوتو دمت كلال زخل جامان نتمس نبس زواهات كدانن كريوم يخيب يتغدان بنايكساد بناجر تسرح خوينو نفس وكف الرامون سحبو نابكاينتيك انرجي خمز غير جيري تسرحو بدحر زي تشالا ناكيان او كوين بمهان نكلاوه ابتنتا نبرت كشتا تحسبولو ندا قمار تقدمو ويبقسو
ይኹን እምበር ክላወ ነተዓዳጊ ኤቨረት ሮስ ዝበሃል ናይ CIA ወኪል ምዃኑ ምስ ረኣየ ኮነኢልካ ዝተገብረ መጻወድያ እዩ ኢሉ ብምሕሳቡ እቲ ወጢኖሞ ዝነበሩ ይባላሸዎ። ብድሕሪ እዚ እታ መራሒት ናይ ደቂ ኣንስትዮ ወተሃደራት ዋካንዳ ከይቀደምዎም ከለዉ ባእሲ ትፈጥር እሞ በዚ ምኽንያት ተኽሲ ይፍጠር። ድሕሪ እዚ ጉዳይ ክላወ ከምልጥ ምስ ፈተነ ትቻላ ናኪያ ኦኬየ ሹሪ ሓፍቱን ብምዃን ብቆራጭ ኣብ ከተማ ይቕድምዎ። ካብዚ ብምቕጻል ትቻላ በታ ሓፍቱ ኣብ ቤታ ብምዃን ኮምፒተር ተጠቒማ ተሽከርክራ ዝነበረት መኪና ተጠቒሙ ናብ ክላወ ይጽጋዕ። ብድሕሪ እዚ ክላወ ብምግጫዊ ምኽንያት ትቻላ ንኽቐትሎ ብቐረባ ይጽግዖ። ይኹን እምበር ኣብቲ ከባቢ ዝነበሩ ህዝቢ ብሞባይሎም ገይሮም ይቐርጽዎም ከም ዘለዎም ዝተባሃለ ግን ኣሲሩ ናብ CIA ይረክቦ። ድሕሪ እዚ ትቻላን ኦኮየን ኣብ ሮስ ብዝተቐብሮ መሳርሒ እንዳተኸታተልዎ ሮስ ንክላወ ክምርምሮ ይጅምር። ክላወ ብወገኑ ሮስ ቅድሚ ሕጂ ዘይፈልጦም ዝነበረ ነገራት ብዛዕባ ዋካንዳ ይገልጸሉ። ኣብታ ሰዓት ኪልሞንገር ምስ መሳርሕቱ ብምዃን ነቲ መመርመሪ ቦታ ብደገ ከፍርስዎ ክፍትኑ ከለዉ ይረኣዩ። ከምዚ እንዳገበሩ እውን ናኪያ ብካሜራታት ተጠቒማ ትሪኦም እሞ ተጠንቅቖም ትጎይ። ይኹን እምበር እቲ ቦምቡ ተፈንጂሩ እቲ መንደቕ እውን ይፈርስ። ካብዚ ብምቕጻል ማፍያታት ተኽሲ እንዳተኮሱ ይኣትዉ እሞ ሮዝ ብወገኑ ናኪያ ብምድሓን ንዓ ዝተሓስበት ጥይት ሕቑኡ ብምህራም በጃ ይሓልፈላ። ኪልሞንገር ንክላወ ሒዝዎ ከምልጥ ከሎ ትቻላ ነቲ ኣብ ክሳድ ኪልሞንገር ዝነበረ ቀለቤት ብምርኣዩ ምስ ናይ ኣቦሓጉኡ ቀለቤት ተመሳሳሊ ኮይኑ ይረኽቦ። ብድሕሪ እዚ ትቻላ ንክላወ ኣብ ክንዲ ምክትታል ነቲ ንናኪያ ንምድሓን ዝተጎድአ ሮዝ ናብ ሕክምና ክወስዶ ይመርጽ። ብድሕሪ እዚ ናብ ዋካንዳ ተመሊሶም ሹሪ በቲ ቴክኖሎጂ ተጠቒማ ክሳብ ተሕውዮ መረጋግኢ ዝኾነ ይህብዎ። እዚ ከምዚ ኢሉ ከሎ እቶም ገበነኛታት ናብታ ኪልሞንገር ናብ ዋካንዳ ክወስዳ ዝመደበ ኣየር የቕንዑ። ይኹን እምበር እቲ ናብታ ኣየር ክድይብ ፈቃደኛ ዘይነበረ ክላወ ንኣፍቃሪት ናይ ኪልሞንገር ብምሓዝ ከፈራርሖ ይጅምር። እንተኾነ ግን ኪልሞንገር ቀዲሙ ነታ ገርዞ ባዕሉ ይቐትላ። ድሕሪ እዚ እቲ ኣብ መሬት ወዲቑ ዝነበረ ክላወ ናብ ዋካንዳ ፈጺሙ ክኣቱ ከም ዘይክእል ይነግሮ እሞ ኪልሞንገር ንሱ እውን ካብኣቶም ምዃኑ ዘርኢ ምልክት ድሕሪ ምርኣዩ የቃብጾ። እቲ ትርኢት ናብ ዋካንዳ ይመልሰና እሞ ዋካቢ ምስ ትቻላ ንክላወ ሒዞም ከምጽዎ ብዘይምኽኣሎም ምኽንያት ተቖጢዖም ክዘራረቡ ከለዉ የርእየና። ኣብ ተመሳሳሊ ሰዓት ሹሪ ቫይብሬኒየም ተጠቒማ ንናይ ሮዝ ቁስሊ ተሕውዮ ከላ ኢና ንዕዘብ። ብድሕሪ እዚ ትቻላ ናብቲ ቀሺ ናይቲ ዓዲ ዝኾነ ዙሪ ብምኻድ ናይ ኣቦሓጉኡ ቀለቤት ንምንታይ ምስ ኪልሞንገር ከም ዘላ ይሓቶ። ብድሕሪ እዚ ዙሪ እቲ ብዛዕባ ኤንጆቡ ዝፈልጦ ምስጢር ንኽዛረብ ይግደድ። እቲ ትርኢት ናብ 1992 ይመልሰና እሞ ኤንጆቡ ነቲ ቫይብሬኒየም ሰሪቑ ንኻልኦት ኣፍሪቃውያን ክህቦም እሞ ተመሊሶም ነቲ ጨቋኒኦም ክዋግእዎ ሓሲቦም እምባሩ ይንጽረልና። ኤንጆቡ ነዚ ድሕሪ ምዝራቡ ሽጉጡ ናብ ዙሪ ይዕምር እሞ ትቻካ ንዙሪ ንምድሓን ንኤንጆቡ ከም ዝቐተሎ የረዳእና። ብድሕሪ እዚ ንኤሪክ ወዱ ኣብቲ ቦታ ገዲፎሞ ናብ ዓዶም ከም ዝተመልሱ ይገልጸሉ። እቲ ጉዳይ ክፍጠር ከሎ እቲ ቆልዓ ምስ ኣዕሩኽቱ ይፃወት ከም ዝነበረን ድሒሩ ግን ነቲ ሬሳ ናይ ኣቦኡ ከም ዝረኸቦን ይዛረብ። ኤሪክ ናብ ውትድርና ምስ ከደ ብሰንኪ ነፍሲ ወከፍ ዘቐተሎም ሰባት ኣብ ነብሱ ምልክት ይገብረሎም ስለ ዝነበረ ብሰንኪ እውን ነታ ኪልሞንገር ትብል ሳጓ ከም እተጓናፀፋን የረዳእና። ዝኸበርኩም ተኸታተልትና ሕጂ እምበር ሰብስክራይብን ላይክን ምግባርኩም ተረጋግጹሉ ግዜ ኢና በፂሕና ዘለና። ንምትሕባርኩም ኣቐዲምና ነመስግን ቴንኪዩ። ብድሕሪ እዚ እቲ ትርኢት ኪልሞንገር ነቲ ሬሳ ናይ ክላወ ሒዙ ናብ ዋካንዳ ክኣቱ ከሎ የርእየና። ብድሕሪ እዚ ነቲ ኣብቲ ቦታ ዝረኸቦ ዋካቢ ይገልጸሉ እሞ ንሱ እውን ኣሰኒዎ ናብቲ ቤተ መንግስቲ ይወስዶ። ናብቲ ቤተ መንግስቲ ኪልሞንገር ሓቀኛ ስሙ ኤንጃዳካ ምዃኑን ወዲ ኤንጆቡ ምዃኑን የጋልጽ። ዋካቢ ብወገኑ ነቲ ቀለቤት ናይ ኪልሞንገር ብምርኣይ ሓቁ ምዃኑ የረጋግጸሎ። ካብዚ ብምቕጻል ኪልሞንገር እቲ ንግስነት ንዕኡ እውን ከም ዝብፅሖን ንትቻላ እውን በቲ ባህሊ መሰረት ክገጥሞ ከም ዝደልን ይዛረብ። እቲ ንጉስ እውን ነቲ ናይ ኪልሞንገር ሕቶ ብምቕባል ነቲ ባህላዊ ግጥም ይጅምርዎ። ብድሕሪ እዚ ነቲ ግጥም ንምዕዛብ ብምሉኦም ነበርቲ ኣብ ዝተኣከቡሉ ትቻላ ነቲ ካብ ቤተሰብ ዝወረሶ ሓይሊ ከም ዝጠፍእ ይግበር። ኪልሞንገር ብዝነበሮ ቂምታ ብጭካነ ክባእስ ይጅምር እሞ ንትቻላ እውን ክብርትዖ ከሎ ኢና ንዕዘብ። ብድሕሪ እዚ ዙሪ ነቲ ቅርሕንቲ ናይ ኪልሞንገር ስለ ዝተዓዘበ ከይቀተሎ ከሎ ኣብ መንጎ ብምእታው ንትቻላ የድሕኖ። ይኹን እምበር እቲ በቲ ተግባር ዙሪ ዘይተሓጎሰ ኪልሞንገር ንዙሪ ኣፍ ልቡ ድሕሪ ምውጋእ ንትቻላ እውን በቲ ወሓዚ ብምጽዳፍ ይስዕሮ። ካብቶም ማእኸል ዝዕዘቡ ዝነበሩ ኣዲኡን ሓፍቱን ሕፁይቱን ዝሞተ መሲልዎም ብጣዕሚ ይስንብዳ። ብድሕሪ እዚ እቶም ዓዲ ንኪልሞንገር ከም ሓድሽ ንጉሶም ይቕበልዎ። ብድሕሪ እዚ ኪልሞንገር ነቲ ልቢ ቅርፂ ዘለዎ ናይ ብላክ ፓንተር ሓይሊ ዝህብ ንነጋዊት ዝውሃብ ቆፅሊ ንባዕሉ ድሕሪ ምስታዩ ንብምሉኡ ከቃጽልዎ ይእዝዝ። ይኹን እምበር ናኪያ ከይተረኣየት ሓንቲ ቆፅሊ ትሰርቕ። ካብዚ ብምቕጻል ናኪያን ሹሪን ሮዝን ራሞንዳ ኣደ ትቻላን ተተሓሒዘን ናብቶም ቀቢላ ናይ ጅባሪ ዝነብሩዋ ኣኽራናት ይኽብልላ። ብድሕሪ እዚ ነቲ መራሒ ናይቲ ቀቢላ ዝኾነ ኣምባኩ
ንኽሕግዘን የዘራርብኦሞ ውሽጢ ምስ ኣተዋ ነቲ በቲ ወሓዚ ዝተወረወረ ትቻላ ናይታ ቅድሚ ሕጂ ክጋጠሙ ከለዉ ዘይቀተሎ ከማልስ ኣምባኩ ተሰኪሞም ከም ዘምፅዎ ከም ዝገበረ ይርዳእ። ብድሕሪ እዚ ራሞንዳ ነቲ ቆፅሊ ጥሒና ናብ ፈሳሲ ተቐይሮሞ ንትቻላ ድሕሪ ምስታይ ብበረድ ይቐብርዎ። ትቻላ እንደገና ናብታ ናይ ሕብረተሰቦም መእከቢት ዝነበረት ገረብ ይምለስ እሞ ምስ መንፈስ ናይ ኣቦኡ ዳግማ ይራኸቡ። ኣቦኡ እውን ምስኡ ክወስዶ ብምምዳብ ምስኡን ምስቶም ካልኦት ምስኡ ዝነበሩን ክሓብር ይሓቶ። ይኹን እምበር ትቻላ ንኤሪክ ምስኡ ክማልኦ እንዳኸኣለ ንምንታይ ኣብ ኣሜሪካ ኣብ መዕበይ ዘኽተማት ከም ዝገደፎ ይሓቶ። ቻካ ብወገኑ እቲ ዝገበሮ ኩሉ ንህዝቡን ንዋካንዳን ክብል ምዃኑን ተነፅሎ ንኸይስምዖም ኢሉ ዝገበሮ ምዃኑን ይዛረብ። ይኹን እምበር ትቻላ ብሕርቃን ነቲ ኣቦኡ ዘመኽነዮ ብምንጻግ ንመዋእል ክሓብኦ ከም ዘይክእል ግን ይነግሮ። ብድሕሪ እዚ ትቻላ ነብኡ ምስኦም ከም ዘይሓብር ድሕሪ ምንጋር ተመሊሱ ነቲ ብጭካነ ዝተወረሰ ወዲ ሓውብኡ ካብ ተግባራቱ ክገትኦ ከም ዘለዎ ይነግሮ። ብድሕሪ እዚ ትቻላ ካብ ሕልሙ ይበራበር እሞ ንኣምባኩ ንኪልሞንጎር ንኽበኣስዎ ክሕግዞ ይሓቶ። ይኹን እምበር ኣምባኩ ኣይተሰማምዐን። በቲ ሓደ ወገን ከዓ ኪልሞንጎር ብሓገዝ ናይ ዋካቢን ሰራዊቱን ተሰኒዩ ንናይ ኣቦኡ ውጥን ንምትግባር ክሸባሸብ ይዝረአ። ብድሕሪ እዚ ኪልሞንጎር ዋካንዳዊ ዝኾነ ብቴክኖሎጂ ዝበልፀገ ኣፅዋር ናብቶም ኣብ መላእ ዓለም ተዘርጊሖም ዝነበሩ ልኡኻት ንምስዳድ ይዳሎ። ካብዚ ምቕፃል ሓንቲ ካብተን ነፈርቲ ኣብ ልዕሊኦም ኮይና ክትዝምቢ ድሕሪ ምጽናሕ ብትቻላ ተሃሪማ ትወድቕ። ብድሕሪ እዚ ትቻላ ንኪልሞንጎር እቲ ናይ ዙፋን ቅልስ ከም ዘይተወድአን መሊሱ ንኽገጥሞ ይጋብዞ። ይኹን እምበር ኪልሞንጎር ክጋጠም ፍቓደኛ ብዘይምዃኑ ምኽንያት እተን ደቂ ኣንስትዮ ወታደራት ኣንጻሩ ይስለፋ። ይኹን እምበር ኪልሞንጎር ኣብዚ ሰዓት ንባዕሉ እውን ናይ ብላክ ፓንተር ክዳን ለቢሱ ስለ ዝነበረ ነብሱ ኣዕጢቑ ንበይኑ ምስተን ደቂ ኣንስትዮ ክበኣስ ይጅምር። ዋካቢ ብወገኑ ወታደራቱ ሒዙ ንትቻላ ክዋግእዎ ይኸዱ። እንተኾነ ግን በቲ ዘለዎ ዕቑር ካይነቲክ ኢነርጂ ተጠቒሙ ኣርሒቑ ይብትኖም። ብድሕሪ እዚ ኦኮየ ነተንዶራ ሚላጅ ተባሂለን ዝፍለጣ ደቂ ኣንስትዮ ዕጡቓት ንውግእ ትዕድመን እሞ ናብቶም ወታደራት የብላ። ካብዚ ብምቕፃል ሹሪ እውን ንሮዝ ሓንቲ ካብተን ሰብ ኣልቦ ነፈርቲ ተጠቒሙ ነተን ኣንጻሮም ተራዒለን ዝነበራ ነፈርቲ ክዕንወን ፍቓድ ትህቦ እሞ ከም ዝበለቶ በብሓደ ከርግፈን ይጅምር። ናኪያ እውን ንሹሪን ኦኮየን ብምሕጋዝ ምስ ኪልሞንጎር ክገጥማ ይረኣያ። ይኹን እምበር ኪልሞንጎር በቲ ሓድሽ ሓይሊ ዝህብ ክዳን ተጠቒሙ ብቐሊሉ ይድርብየን። በቲ ሓደ ወገን ከዓ ዋካቢ ገዘፍቲ መፋልስ ናብቲ ኩናት ብምስታፍ ነተን ተዋጋእቲ ክብርትዐን ይጅምር። ኣብቲ ኩናት ትቻላ ክሽነፍ ምስ ቀረበ ግን ኣምባኩን እቶም ብኡ ዝምርሑ ቀቢላ ንኽሕግዝዎም ኣብቲ ቦታ ይርከቡ። ኣብ መንጎ ግን ብዋኩቢ ዝምራሕ መፍለስ ብጉያ ንኣምባኩ ንምቕታል ይመጽእ እሞ ኦኮየ ኣብ መንጎ ብምእታው ተድሕኖ። ብድሕሪ እዚ ኦኮየ ንዋኩብን ወታደራቱን ተማርኾም። በቲ ሓደ ወገን ከዓ ኪልሞንጎር ንሹሪ ክቐትላ ኣብ ዝተቐረበሉ ግዜ ትቻላ መፂኡ ሒዝዎ ናብቲ ዝተፋሕረ ዛላ ይኣቱ። ብድሕሪ እዚ እዞም ክልተ ኣብቲ ማእከል መዕደኒ ናይ ቫይብሬኒየም ቅልሶም ይጅምሩ። ኣብቲ ቦታ እቲ ነቲ ቫይብሬኒየም መጓዓዓዚ ዝጥቀምሉ ክሓልፍ ከሎ ነቲ መከላኸሊ ቫይብሬኒየም ናይ ነብሶም ስለ ዘዳኽሞ ትቻላ እውን ነዚ ናብ ረብሕኡ ክቕይሮ ብምውሳን ኣብታ ሰዓት ተጸቢዩ ኣፍ ልቡ ይወግኦ። ኪልሞንጎር እውን ድሕሪ ምውግኡ ንጽባቐ ናይ ዋካንዳ ሽዑ ከም ዘስተባሃለሉ ይዛረብ። ብድሕሪ እዚ ትቻላ ብርሃን ፀሓይ ንኸርእዮ ሒዝዎ ካብቲ መዕደኒ ይወፅእ። ትቻላ ናብቲ ብርሃን ፀሓይ ዝረኽብሉ ሒዝዎ ምስ ከደ ንኽድሕን ክምና ይነግሮ እሞ እንተኾነ ግን ኪልሞንጎር እንተደኣ ሓውዩ ናብ እስር ቤት ዘእትውዎ መሲልዎ ይኣቢ። ኪልሞንጎር ነታ ኣብ ኣፍ ልቡ ተሰኪዑ ዝነበረ ኩናት ብምውፃእ እውን ብሰላም ይዓርፍ። ድሕሪ ተዓወት እውን ትቻላ ዘውዱ ደፊኡ ናብ ዝፋኑ ይስቀል። ኣምባኩ እውን ንተኣማንነቱ ንቐቢልኡ ወኪል ሚኒስተር ኮይኑ ይሽየቕ። ብድሕሪ እዚ ትቻላ ንሹሪ ሓፍቱ ሒዝዋ ናብ ኦክላንድ ናብቲ ናይ ወዲ ሓወብኡ ናይ ኪልሞንጎር ኣፓርትመንት ይኸይድ። ትቻላ ነቲ ናይ ቀዳሞት ነገስታት ናይ ዋካንዳ በደል ንምሽፋን ነቲ ህንፃን ብጎኑ ዘለዉ ክልተ ህንፃን ገዚኡ ኤምባሲ ናይ ዋካንዳ ኣብ ኣሜሪካ ክገብሮ ከም ዝወሰነ ይገልጸላ። ንሳን ናኪያን እውን ኣብቲ ቦታ ከም ኣምባሳደር ክገብረን ምዃኑ ይገልጸላ። ድሕሪ ዘረብኡ ነታ ትወስዶም ነፋሪት ናብ መሬት ከም ትወርድ ይገብራ እሞ ኣብቲ ቐፅሪ ዝነበሩ ቆልዑ ይርእዋ። ሓደ ካብቶም ቆልዑ እውን ናብ ትቻላ ብምቕራብ መን ምዃኑ ይሓቶ። ትቻላ እውን እቲ ቆልዓ ወዲ እቲ ዝሞተ ወዲ ሓውብኡ ምዃኑ ይርዳእ። ኣብ መወዳእታ ትቻላ ምስ ናኪያን ሹሪን ኦኮየን ብምዃን ኣብ ሕቡራት መንግስታት ቀሪቡ ውጥኑ ዋካንዳን ዘለዋ ዕቑራት ሃብትታትን ንዓለም ከርኢ ምዃኑን ምስ ብምልኦም ሓቢሩ ክሰርሕ ምዃኑን ብምግላጽ ነታ ፊልም ይዛዝማ። እምበኣር ዝኸበርኩም ተኸታተልቲ ኤቢ ፊልም ሬቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን። ንሎም መዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን። ዝኾነ ሓሳብ ወይ እውን ሃናፂ ነቐፌታት ኣለኩም ኣብ ኮመንት ከተቐምጡልና ንሕብር። ክሳብ ቀጻሊ መደብና ሰላም ቀኒዩ።